ጥቅምቲ 14 2022 ኣብ ሰዓታት ድሕሪ ቀትሪ ሳሕል ዘርእስታ ሕሩይ ግጥምታት ቃልሲ ዝሓዘት መጽሓፍ ደራሲ ሰሎሞን ጸሃየ ሳልሳይ ሕታም ኣብ ኣዳራሽ ዞባ ማእከል ኣስመራ ተመሪቓ። ብኣሽሓት ዝቑጸሩ ኣፍቀርቲ መጽሓፍ ድማ ተረኺቦም። ሳሕል ብርክት ዝበሉ ናይ ቃልሲ ደርፍታት ከምኡውን ዝተፈላለዩ ሓያላትን ምኡዛትን ግጥምታት ቃልሲ ዝሓዘት ኮይና፣ ደራስን ተመራማሪ ባህልን ስነ ጥበበኛ ሰሎሞን ጸሃየ ኣብ መቕድም ዝጸሓፎን ሓንቲ ካብ ግጥምታት ሳሕል ዝኾነት ሳሕል ዘርእስታ ግጥሚ ከነቕርብ ኢና። ገጣሚ ሰሎሞን ጸሃየ ኣብ መቕድም መጽሓፍ ሳሕል ሰነ 1994 እያ ፋልማያ ተሓቲማ። መስከረም 2006 ከኣ ገለ ውሑድ ኣብ ቀዳማይ ሕታም ዘይኣተወ ዝነበረ ናይ ሜዳ ግጥምታተይ ተወሲኽዋ ንኻልኣይ ሕታም በቒዓ። እዚ ድሕሪ 25 ዓመት ናይቲ ቀዳማይ ሕታም ዝወጽእ ዘሎ ሳልሳይ ሕታም መጽሓፍ ሳሕል ንገለ ድሕሪ 1994 ዝጸሓፍክዎ ውሕድ ዝበለ ግጥምታት እውን ዘጠቓልል ኮይኑ እዩ ተዳልዩ ዘሎ። ኣብ ርእሲ እዚ እቲ ሳልሳይ ሕታም ድሕሪ ባይታዊ ሓበሬታታት ናይ ሓያሎ ካብቲ ኣብ ቀዳማይን ካልኣይን ሕታማት ዝወጸ መብዛሕትኡ ኣብ እዋን ሓርነታዊ ቃልሲ ዝተጻሕፈ ግጥምታት ሒዙ ይርከብ። ብዛዕባ ስነ ጽሑፍ ወይ ባህሊ ኤርትራ ኣስተምህሮታት ኣብ ዝህበሉ ብዙሕ ኣጋጣሚታት፣ ካብ ታሪኽ ኣመጻጽእኡ ኣትሒዝካ ንሃገራዊ መዝሙር ኤርትራ ዝምልከት መብርህታት ክህብ ሕቶታት ይቐርበለዩ። ኣብ ከምዚ ዝበለ ትምህርታዊ መደባትን ምስኡ ዝዛመድ ዕላላትን፣ እቲ ንሓርነታዊ ቃልሲ ዘየርከበሉ ዳሕረዋይ ወለዶ፣ ከም ኩሉ ዛንታታት ገድሊ ኤርትራ፣ ግጥምታተይ ስለምንታይ ኣብ ከመይ ዝበለ ኩነታትን ከም ዝተጻሕፈ ክፈልጥ ተገዳስነት ከም ዘለዎ እውን ክግንዘብ ክኢለ። ስለዚ ከኣ ኣብዚ ሳልሳይ ሕታም ሃገራዊ መዝሙር ኤርትራ ዝርከቦ ብርክት ዝበለ ግጥምታት መምስ ድሕረ ባይትኡን ካልእ ኣድላዪ ሓበሬታታትን ኣቕሪበዮ ዘለኹ። እዚ መጽሓፍ ነቲ ብቐንዱ ኣብ ሳሕል ዝተፈጸመ ጅግንነት ዝገልጽ፣ ሳሕል ኣብ ሓርነታዊ ቃልስና ዝነበራ ሓወልታዊ ግደ ዝጽንብል፣ ዝበዝሐ ኣብ ሳሕል ዝተደርሰ ግጥምታተይ ዝሓቖፈት ብምዃና ሳሕል ክጽውዓ መሪጸ። እዚ ኣብ መጽሓፍ ሳሕል ተሓቲሙ ዘሎ ግጥምታት ካብቲ ልዕሊ 100 ዝኸውን ዛጊት ዝጸሓፍክዎ ግጥምታተይ ቃልሲ ዝተሓርየ እዩ። ምስዚ ኣብዚ ሳልሳይ ሕታም ወጺኡ ዘሎ ግጥምታት ግን ሓደ ክልተ ምስ ቃልሲ ቀጥታዊ ምትእስሳር ዘይብሉ ግጥምታት እውን ተሓዊሱ ምህላዉ ክጠቅስ እደሊ። ኣብ ሳሕል ዘሎ ግጥምታት ገሊኡ ኣብ መደባት ሬድዮ ድምጺ ሓፋሽ ኤርትራ፣ ባህላዊ ምርኢታት፣ ምሸታት ስነ ጽሑፍን ካልእን ኣጋጣሚታትን ዝተነበ፣ ገሊኡ ኣብ መጽሔታት፣ ጋዜጣታትን መጻሕፍትን ዝተሓትመ፣ ገሊኡ ከኣ ብመልክዕ ደርፊ ወይ መዝሙር ዝተዘርግሐ እዩ። ንምሕታም ብዝጥዕም መንገዲ ኣብ ሓደ ሓደ ግጥምታት ንኣሽቱ ለውጥታት ገይረ ከም ዘለኹ ድማ ንኣንበብቲ ክሕብር እፈቱ ኢሉ ኣሎ። ሳሕል፣ ክምስለኪ ዶ ብበትሪ ሓቂ፣ ቀጢንኪ እምበር ሳሕል ነይተሰበርኪ። ክምስለኪ ዶ ብእምባ ኣራራት፣ እምባ ዑቕባ ዋልታ ፍጡራት። በሊ መሲለኪ ብዑፈ ፍኒክስ፣ እታ ካብ ሓሙኽሽታ ዳግም እትነግስ። ሳሕል ሓቂ፣ ሳሕል ሓይሊ፣ ሓቂ ብዘይ ሓይሊ፣ ሓይሊ ብዘይ ሓቂ፣ ሳሕል ነይምኾንኪ። እጹብ ድንቂ ዘስረጽክዮ ወኒ፣ ንማይ ምስ ሓዊ ዘሳኒ፣ ብኣፍ ጾምካ ኣብ ውግእ ዘቐኒ። ዓይንን እስክጆን ብሓደ ዝነብሩሉ፣ ሳምቡኡን ጥይትን መቑርስ ዝኾኑሉ። እጹብ ድንቂ ዘስረጽክዮ ወኒ፣ ንዕሩቕ ብተስፋ ከዳኒ፣ ንድኹም ብሓቦ ዘሳሊ፣ ንሓባር ክትብል ነብስኻ ዘረስዕ፣ ብወለንታኻ እንዳ ሞት ዘዋስእ። ሳሕል ሓቂ፣ ሳሕል ሓይሊ፣ ናባኺ ክምንን ኣስተንቲነ መርሚረ፣ ወዲ 20 ነይረ ጭልቅዕ ዘይተረረ። ዕዳይ ከየሰነኹ ዕዳ ንእስነተይ፣ ኣመሃ ሂበኪ ሰዊት ኣካላተይ። ሳሕል ነይሩ ደርፈይ፣ ሳሕል መውጽእ ኣፈይ፣ ቁም ነገርኪ ውነይ ሰሊቡኒ፣ ኣምልኾትኪ ልበይ ኣንዲዱኒ። ወለዶይ መስዋእቲ፣ ዘበነይ መስዋእቲ፣ ጉቦይ መስዋእቲ፣ መሰለይ ከኣ መስዋእቲ። ሕሉበይ ንጹፈይ ኩሉምለይ ነጊፈ፣ ንዓኺ እምበር ንዓይ መዓስ ተጻሒፈ። እንቋዕ ጥራይ ተሃዊኸ ቀደምኩ፣ እንቋዕ እውን ደንጉየ ኣይደሓርኩ። ኣብ መዋእልኪ ተፈጢረ፣ ኣብ ታሪኽኪ ተዘኪረ፣ ተዓዲለ፣ ኣሰይ፣ ኣሰይ፣ ተዓዲለ። ተመስገን ሳሕል፣ ካብ ቅንኢ ድሒነ። ሳሕል። እቲ ነቦኡ ዘይረኣየ፣ ኣቦኡ ዘይረኣዮ፣ እቲ ገና ኣብ ድቂ ዝተገድፈ ሓድጊ፣ ብኣኺ ኣፍ ኣጽርዩ፣ ስምኪ ክኽእል ልዛዩ ዛርዩ፣ ቅድሚ እንጌራ ሳሕል ኣጽኒዑ፣ እቲ ምንታይ ናብ ስሩ ሰዲዑ። ሳሕል ሓቂ፣ ሳሕል ሓይሊ፣ ህጻን ንምሕረትኪ ተንበርኪኹ፣ ዝኽትምና ከይርኢ ልማንኡ ኣዕሪጉ። መርዓት ንምሕረትኪ ተንበርኪኻ፣ ማእሚና ከይትተርፍ ልማኖኣ ኣዕሪጋ። ኣደ ንምሕረትኪ ተንበርኪኻ፣ ከስዓ ከይቅድማ ልማኖኣ ኣዕሪጋ። ኣቦ ንምሕረትኪ ተንበርኪኹ፣ ጅሩ ከይጸንቶ ልማንኡ ኣዕሪጉ። ብኤርትራ ንምሕረትኪ ተንበርኪኻ፣ ንስኺ ኢየሩሳሌማ፣ ንስኺ ሜካኣ። ሰጊዳትልኪ ከም ኣምላኸ ህይወት፣ ውፉር ደሓን ክኣቱ ከተርሕቕላ ሞት። ሰጊዳትልኪ ከም ኣምላኸ ዓወት፣ ሸውዓተ መዓሙቕ ክትቀብሪ ባርነት። ሳሕል፣ ኣባኺ ዓሊቡ ናይ ሃገር እምንቶ፣ ኣደ መሬት ብኣኺ ወይ ከቶ። ትኣምኖ ልኢኽካስ እንታይ ተረፈኒ ትበል። ኮይንልኪ፣ ተኣሚንኪ፣ ተላኢኽኪ፣ ኣስሚኺ ቅስሚ ኣባይ ሴርኪ። ኣስሚኺ ንውሉድ ትውልዲ፣ ኣቕቢጽክዮ ኸኣ ሰንፈላል ወላዲ። ዝጸገበን ዝቐበጸን ሓደ። ሳሕል ቅርሲ፣ ሳሕል ሓወልቲ፣ ሓወልቲ ብሩር ኣይኮንክን ሓወልቲ ወርቂ፣ ሓወልቲ ሉል ኣይኮንክን ሓወልቲ ዑንቂ፣ ሓወልቲ እምነ በረድ ኣይኮንክን ሓወልቲ ኣልማዝ፣ ማንም ቅርጺ ኣይኮንክን ዝረአ ዝተሓዝ። ሓወልትነትኪ ኣብ መንፈስ እዩ ኣብ ሕልና፣ ንባንዴራ ዘብቅዐ መለኮት ሰማእታትና። መስትያትና መለኮት፣ መወከስና መለኮት፣ ግብርና ዝፍረደሉ ሚዛን ዘንተ ዕለት። ኦ ሳሕል ቅርሲ፣ ሳሕል ሓወልቲ፣ ሳሕል ሓቂ፣ ሳሕል ሓይሊ። ጥሪ 1994። ሳሕል ደገና ብዓባይ ዕርድና ትምልምል ተኸኒ ህዝባዊ ሰራዊትና ተሓቁፍ ትዕጥቕ ኢደ ስራሓትና ማንም ዘይደፍራ ስርአት ናይ ሰውራና ሕእማረት ንቕሓት ውሕስነት ዓወት ሳሕለይ ዋልታ ናይ ጭቁናት። ዝኸበርኩም ሰዓብቲ መደብና፣